ብጣዕሚ ደስ ኣብ ቅድሚ ኣፉ ብዙ ናይ ከላሸ፣ ናይ ድሽቃ፣ ናይ ምርታ፣ ናይ ኩሉ ነገር ኣብኡ ኮይንካ ምድራፍን ብማይክ ዝለመድካዮ ከመይ ገይረ ተቐቢልካዮ? መጀመርያ ዝተሰማዓካ ስምዒት እንታይ እዩ? ትዝክሮ ዶ? ባይዘ ብጣዕሚ እዩ ደስ ዝለካ ምስ ሰራዊት ምስራሕ። ብትኽክል ምስ ኩሉና መጨረሻ ሞራላም ዝኾነ ሰራዊት እዩ። በቃ ደስ ኢልካ ኢኻ ትሰርሕ። ዋላ ወይ ከይመሰካ መንገዲ ስለ ትጓዓዝ እምበር ሙሉእ ለይቲ ምስኦም ስኢልካ ተፃወት እዩ ዝመፀካ። ብጣዕሚ ሞራሎም ንወይን ዓይነት እዩ። ስኢልካ ዘየለ እዩ ዝደምቕ። ምንም ዋላ ብስፒከር ከምኡ ኣይተድምቑን። ባዕሎም ይመፁ ከበሮ ይወቕዑ፣ ናትና ከበሮ ኣለዉ። በቃ ዘየለ ፅቡቕ እንትን ኢኻ ትሕልፍ። እዚ ከምቲ ትብልዮ ኣብቲ ድሽካ ገለ ኣብዚ እኮ ዳርጋ ምንም እዚ ድሽካ ክንደይ መድፍዕ ላ ተተኮሰካ ዝኾነ ሃም ዝትፈልጦ እንዲያውም ናይ ሙዚቃ ክላሽ መሓዝ ምስ ጀመርናስ ጊታር ላመሰለትን ነይራ እታ ክላሽን ትወሃሃዶ ኢኻ ምንም ይመስለካን። ምንም ኖርማል ኢኻ፣ ኖርማል ኢኻ ትርእዮ። ብጣዕሚ ዝገርም። ድሓር ክንምለስ ኢና ናብቲ ኣርት ወይ ከዓ ናብቲ ኪነት ዝምልከት ናብ ኣጋጣምታት እስኪ ክንምለስ። ጸጋ ልኡል በጊዕ ድያ ጤል ኣጥፊኡ ኢሎም። ወረ እዚኣ ፈቲኖማ። ኮንካ ኢኻ ዝሓለኻያ። ኣብ ኢንስያል በሃር ሩባ ንሰለስተ መዓልቲ ንቕመጥ። ስዊሉ ሩባ እዩ ዝሓልፍ። ዝኾነ ሕብእ ዝበለት መሕብኢት ነይራታ ኣብኡ ኢና ንቕመጥ። ጠሊ ንገዝእ እሞ ተገዚኣ ምስ መፀት ክንሓርዳ እናበልና ተወገሱ ይበሃል። ኣብዚ መን ይሓዛ እዛ ጤል ይበሃል። ጥዑይ እዩ እቲ ጤል እውን ዋሂ። ኣነ ክሕዞ እየ በቃ ድሓን ገለ ኣነ ንሻንታይ ቅድሚት እዩ ዝኸይድ። መስርዕ ብስሩ ይቆርፅ ገመድ ገይረ ሒዘዮ። ድሓር ግን እንታይ ድሕሪ ኣጋጣሚ ፍልይ ኢለ ካብ መስርዕ ብጣዕሚ እዩ ዝርብሻ እዛ እታ መስርዕ። እሞ ከዓ ፀልማት እዩ ናቱ ድምፂ ገሪዱ። ኣጋጣሚ ብቕድመይ መሓሪ ዮሃንስ እዩ ነይሩ። ብቕድመይ ኣብ ሓደ መስርዕ ኢና ኣና ነይረስ ካዕ ድሓር መሓሪ ዮሃንስ እዚ ንዑ ይጥንቀቕ ኣለኹ እየ። ግን እቲ ጤሊ ኣቱ እሞ ይሕንክሎ። ጸጋ ልኡል እዚ ጤሊ ሓደ እዩ እንደገበረለይ ገለ ይብለኒ። እሞ ጽናሕ እንዳ ድሓን ንእሽተን ንብሎ ይጥንቀቕ ኣለኹ እየ ከይብለካ። ንእሽተን ደሞ ንሓዞ በቃ ክድርዮ ዶ ገለ ኢሎም እቶም ብጾት ምሳና ነበሩ። ኖ ንሓዞ ገለ ኢሎም። ኣይ ኣብ ስሩ ላይ ጻድፈኒ ላይ ኣነ ክድርዮ እየ ንበላይ ዝበሃል። ኖ ኖ ኖ ምጸ ኣነ ክሕዞ እየ ኢልዎ። ንኸድ ኣለና። ኣይሰዶን እዚ ጤል ገደል እዩ። ሸው ኢለ ናብ ዝኾነ ገደል ኣነ እንዲያውም እግረይ ተመን እየ ነይረ እዚኣ ሓንኪልኒ ማለት። ደርብዮ ደርብዮ ኢልና እዚ ጤል ደርብይዎ ድሓር እኳ እቶም ሰራዊት ረኺቦም በበረኻ ኢና ደርቢናዮ ሒዞሞ እናኸዱ ረኺብናዮ። እና በሊዖሞ ዶ ድሓር? ወሲዶሞ ካልኦት። ፀብሒ መግቢ ገለ ከተብስሉ ከለኹም እንታይ ትሰርሑ ነይርኩም? ከመይ ጌርኩም ከም ተጣብቕዎ ነይርኩም? ንኣብነት ቆሎ ምሽሓር ንወቕጠሉ መዓልቲ ነይሩ ኢልካ። ከመይ ተስተማቕሮ ቆሎ ምሽሓር? ኣብቲ ተከዘ ኣብቲ ሩባ ምስ ቁርጠም ብተኣምር። ሕዚ ክሓቅቕ እየ ተልካ ዘይሕሰብ እዩ። ስእልኻ ስብር ስብር ነብልካ ኣበይ ሓቅቕ ድዩ ሓቅቕን ኣይፍለጥን። ድሓር መጻኢ ሓሳብ መጺለይ ገለ ይብል። እንታይ መጺልካ ሓሳብ? ከይንዳኹም ኣምጽዋ እዛ መንጸፍ ኢሉ ክልተ እምኒ ኣምጽኡ ኢሉ ውቐጥዎ ኢሉና። እዚ ካብኡ ወቒጥናዮ። እናወቐጥና ውዒልና ወዲ ራያ ዝበሃል ነይሩ ከሳን ምስኡ ወቒጥና። መጻኢ ደሓን እዩ ጥንቁቕ እዩ ሒዘ ቦርስኡ ንእሽተይ ሽሮ ገለ ገለ ይሕዝ እዩ። ሽሮ ገይርና ካብቶም ጓሰት እውን ዝኾነ ጸባ ኣምጺኦም ነይሮም ንእሽተይ ጸባ ገይሮምላ። ገዓት እውን ኣይኮነትን ሽሮ እውን ኣይኮነትን። ስቕ ኢላ ሓፍስ ዝበለት ከምዚ ናይ ሩዝ ዓይነት ስታይል ዘለዋ ነገር ኮይና ኣበበ እውን መጺኡ ኣነ ኣበበ ገለ ኮይና በቃ ለውጢ ሓለፍቲ ለውጢ ምግቢ ረኺብና። ምግቢ። ሕዝ ተብለካ ቢያንስ ምሳኻ ንእሽተይ ጨው ጨው የነበረ እንታይ ጨው የነበረ ነፍቲ ከባቢ ጨው ተትለያ እርግጠኛ እያ ጥዕምቲ ትኾን ነይራ እያ ዝብል ግምት ኣለኒ። ብዙሓት እውን ተኸቲሎሞ እዮም ምውቃጥ ጀሚሮም ነይሮም ትዕፉን። እዚኣ ኣብ ኢንስያ ለይንርስዓ ምግብና እያ። ብጣዕሚ ካብ ትዝክሮ ስምዒትካ ዝተጎድኣሉ ኣጋጣሚታት ኣሎ ዶ? ዝተቓጸሉ ገዛውቲ ናይ ገባር፣ ዝዓነዋ ንኣሽቱ ከተማታት፣ ሃህ ዝበለ ጸልማት ኮይኑ እቲ ከባቢ እቲ ከተማ ገለ ክትሪኦ ከለኻ ባዕሉ። ከድና ኣብዛ ኣብ መንጎ ዓዲ ዕሽርን ኣብ መንጎ ጭራን ዝኾነት ዓዲ ነይራ ኣብዛ ዓረፍናያ። በቃ ዓባይ ሰበይቲ ድርምስምስ ኣቢልዎ እዚ ገዛ። ደሓር ግን ዋላ ከምኡ ኮይነንስ በቃ ሕጉስቲ። ንዓኹም ምስ ረኣያ በቃ ዓይን እንቋዕ ረኣናኩም እምበር እንታይ እዩ? እንታይ በቃ እቲ ዘሕዝነካ፣ ህልናኻ ዝጎድኣካ ብዙሕ ነገር ኢኻ ትረክብ። ብዙሕ ነገር ኢኻ ትረክብ በቃ። ኩሉ ኩሉ ኢኻ በቃ ትረኽቦ መንገዲ። ብጣዕሚ ሕማቕ፣ ብኡ ኢኻ ትግራዋይ ተድንቖ። ብጣዕሚ ማቹርድ እዩ ትግራዋይ። ከምዚ ገይሩ ሳቒካ፣ ከምዚ ገይሩ በዲልካ፣ ከምዚ ገይሩ መከራኸሪካ፣ እናኸድና ለይትስ ተወቕዐ እቲ ነጊሩና። እና ማይ መን ሃም ዝነበሮ ማይ ስጡኝ፣ ማይ ስጡኝ ኢሉ። ታንክ ዩ፣ ታንክ ዩ። እና እቲ ክንድኡ ለብፅሐሉ መከራስ፣ እቲ ኩላይ ሓሪኻ ልቦናኻ ተጎዲኻስ፣ ግን ኣይትጭቅሎ። ሓደ ብፃይና ነይሩ፣ ሂብዎ ናቱ ነበረት ማይ። እስከ ክንዱ እዩ ትግራዋይ ማቹርድ። ከምኦም፣ ከምቲ ሶም ዝገብርዎ ኣይኮነን። ተጎዲኡ ደጋጊምካ ትሓስቦ ብጣዕሚ ህልናኻ ዝጎድኣካ፣ ካብኡ ክንደይ ተባዓት ጀጋኑ ከዓ ትርኢ። ኣብ ሰራዊት ናብ ጦርነት ክኣቱ ከሎ ንዓለለ እዩ ዝኣቱ። ሕራነ እያ። ናብ ምንም ክሞት ኢሉ ዝሰግእ ማንም መንእሰይ የለን። ክመውት እዩ እንዲያውም ዝደሊ። ምስኦም፣ ምስዞም ሃምዚ ዝበለ ሕብረተሰብ ተፈጢርካ፣ ምስዚኦም ምግዳልካ እሞ፣ ኩሉ ዘለዎ ነገር ደራቢ እዩ ናብ ቃልሲ ወፂኡ። ምኽንያቱ እቲ ቃልስስ ናይ እከለ ሰሪቕኒ፣ እከለ ገለ ዘይኮነስ፣ ኮነ ተባሂሉ ትግራዋይ ንምጥፋእ ስለ ዝኾነ። ስለዚ ህልናኻ ዝጎድኣካ ኣብዚ በረኻ ዝስምዓካ መዓት ነገር ኢኻ ትረክብ፣ መዓት ነገር ትበሳጨ፣ ግን ከም ትዕወት ከዓ ስለ ትተኣማመን ኩሉ ጠሚኒ ኢሉ ዘንፀርፅር የለ፣ ደኺሙኒ ኢሉ ዘንፀርፅር ሰብ ኣየንፀርፅርን፣ ማንም ሰብ ኣየንፀርፅርን። በቃ ርዱእ ጌርናዮ ኢና። ጥራሕ ተዕርፈላ ሰዓት ኢኻ ትፅበ። ወይ ዝቐንዘየትካ ነገር፣ ጫማኻ ወይ ፀፀር ተኣትያትካ ወይ ዝፀገመትካስ ተዕርፈላ ሰዓት ኢኻ እምበር ምንም ርዱእ ገይሩ ኣፅዒቑ ተቓሊሱ እዩ። ኣብ 8 ወርሒ እኮ መዘጋጀ እምበር ኣብ 8 መዓልቲ እኮ ይጠፍእ እዩ ሽሾ ፀላኢ። እዚ እቲ ናታቶም ክፍኣት ለኣና ኣብ መጨረሻ ዓዘቕቲ ከእትዩና ኢሎም ዝገበርዎ ተግባር ንባዕሎም እዩ ተገልቢጡ ውሒጥዎም። እና ብዙሕ ብዙሕ ነገር ኢኻ ትረክብ። ዘሕዝነካስ መዓት። እተን ጠላዓ ዝብለኪ ዘለኹ ሰበይቲ ኣብ ገዛእንስ ነበረ ቢሑቕ ኣፍሲሶምስ ባዕሎም እዮም ኣፍሲሶሞ። ድሓር እቲ ቢሑቕ ጫምኦም ከይፅይቖምስ ናተን ነበረ ክዳን ኣፎሞ። ድሓር እሰን እንታይ ተሰሚዓተን? ዝቆርበለና ቤተክርስትያን ነይራ ክዳንሲ ኣንፂፎም ረጊፆም ረኺበያ ኢላ። እተን ሰበይቲ ግን ጅግና ሰበይቲ እየን ባይዘወይ። ከምኡ ገይሮሞ ዶ ኣንቂፀን ፅዋ ፀሚቐን ንባዕሉ ምስ ሸጠን ኣሎ። ባዕሉ እቲ ሓመድ የለ፣ እቲ መሬት ዝረገፅዎ። ንትግራዋይ ከጥፍእ ዝመፀ ቃልሲ ስለዝኾነ ኩሉ ዘወፈዮ ቃልሲ ኣብ ሓፂር ግዜ እዩ ተዓዊቱ። ብጣዕሚ። ካሊእ፣ ናብቲ ኪነት ምልስ ክንብል ከለና ብዘይ ሙዚቃ መሳርሒ ዝተደረፉ ደርፍታት ማእለያ የብሉ። ኣብቲ በረኻ ብሙሉእ ሓጋይ በሎ። እቲ ኩነታት እውን ከምቲ ዝበልካዮ ነይሩ። መሰለይ ትብል ሓንቲ ደርፊ ኣላትካ። ንሳ እስኪ ብክራርካ ተፃወተላ። ኣብ ሕዳር 20 እየ ኣብ ጎረሮ እየ ጀሚረ። እቲ ናይ መጀመርያ ወፂና ምስ ሓደርና፣ እዚ ነገር እዚ በቃ ብስረና ኢና ንረጋግፆ ዝብል እያ። ብድሕሪኡ ናይ ሪኮርዲንግ ናይ ገለመለ ኣሰር መሰደሩ ስለ ዝጠፍአ፣ ሕዚ እኳ ኣብ ስቱድዮ ኣቲና ወዲእና ኣለና። ኣብዚ ቀረባ መዓልቲ ንሰዳ ንኾን ኢና እና ሽዑ ዝተሰርሐት እያ። ኣብ ብዙሕ መሰልጠኛታት እውን ብክራር እናበልናያ ነርና ኢና። ክብለልኺ። መሰለ እየ የረጋግጾ ብስረ ዓጢቐ ምስ ውጹእ ህዝበይ። መሰለይ የረጋግጾ ብስረ ዓጢቐ ብሬን ዝናረይ። መሰለይ ተማሺሐ ዘኽብራ ተቓሊሰ ዘኽብራ። ኣደ መን ክኸፍኣ ኣደ መን ክትሕጎስ ኣደ መን ቀሲና ኣደ መን ክትሕመስ ወዲ መን ከሰነፍ ወዲ መን ከጅግና ንሕና ደቃ ኢና ትግራይ ነድሕና። ምልካዊ ኲናት ኣዊጆም ከንበርክኹና ዝደልዩ ግዜ ኢና ካቦም ኩልና ውድቀት ህዝቢ ዝምነዩ። ምልካዊ ኲናት ኣዊጆም ከንበርክኹና ዝደልዩ ግዜ ኢና ካቦም ኩልና ውድቀት ህዝቢ ዝምነዩ። ሓወይ ዝበለቶ ከይጓነያ ከጽድፋ ንገደል ይህደድ ጉሒላ። ትነኻስ ኢዳ ባዕላ ዘዕበየቶ ተፈታቲንዋ እንከይሓሰበቶ። ምልካዊ ኲናት ኣዊጆም ከንበርክኹና ዝደልዩ ግዜ ኢና ካቦም ኩልና ውድቀት ህዝቢ ዝመነዩ። እንተዘይተኣልዩ የሕዋት ብኣጋ ከኽፍለና እዩ ዓብዪ ዋጋ። ንቃለስ ደኣ ኣብ ዘይተርፍ ወፍሪ ትግራይ ብደቃ እያ ተዕሪ። መሰለይ የረጋግጾ ብስረ ዓጢቐ ብሱር ዝህበይ። ውፈር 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 ደንበኻ ከይድፈር። ውፈር ውፈር ኣደኻ ኣይትድፈር። ውፈር ውፈር ጎርዞኻ ኣይትድፈር። የቐንየልና። ክብረት ይሃበልና። ቡና እውን ዝኸበርኩም ተኸታተልትና ትከታተልዎ ዘለኹም ምስ ተጋዳላይ ከያኒ ጸጋልኡል ሃይለማርያም እንገብሮ ዘለና ጻንሒት እዩ። ወግዕና ሕዚ እውን እናቐጸለ እዩ። በቲ መደብና ድማ ትህደሱ ከም ዘለኹም ተስፋ ንገብር። ብዘይ ሙዚቃ መሳርሒ ብዙሕ ግዜ ክትደርፍ ከለኻ ኣብ በረኻ፣ ብዘይ ማይክ እውን ብዘይ ስፒከር እውን ገለ እውን ክኾን ከሎ ድምፅኻ ንምዕራይ ዝሓገዘ ነገር ዶ ኣሎ? ኣንደ ያው እሱ ጽቡቕ እዩ። ከም ትሬኒንግ ይኾነካ እዩ። ብዘይ ምንም ነገር ክትደርፍ ከለኻ ያው ግን ብዙሕ እውን ኩላ ትሬኒንግ እውን ስለ ዝገብር ነበርኩ ገዛ ብዙሕ ኣይሓደሰካን። ምንም ብደረቕ ንክትደርፍ ከቢድ፣ ንክተስምዖ እቲ ሰብ ከቢድ እዩ። ኣጋጣሚ ኮይኑ እንድዒ ጽቡቕ ይኾነልና ነይሩ መስለኒ። ጽቡቕ ነይሩ እዩ ዝብል እቲ ዝነበረ ሰብ ዋላ እቲ ኣባላት ጽቡቕ ከም ንሰርሕ ነበርና እዩ እንትን ዝብል። ኣብቲ ቪድዮ ርኢኺ። ኣብቲ ቪድዮ እናረኣኹ ነይረስ ኣለዉ ዝተወሰኑ ጭራዋጣ ዝሓዙ እውን ክራር ዝሓዙ ቆልዑት እውን ኣለዉ። ብጣቕዒት ድማ ዝዕጀብ ሰብ ኣሎ። ከምኡ እውን ከም እኒ ኣበበ ኣርኣያ እውን ብኸበሮ ጎበዛት ዝኾነ ዘመስከረን ከበሮ ዝቕበልሉ ኩነታት ኣሎ። ከመይ ይቕበሎ እቲ ሰራዊት ከ ናትካ ድምፂ ዘይክስማዕ ከሎ ብሙዚቃ መሳርሒ ዝዕጀብ ዝነበረ ዝሓልፍ ዝነበረ? ከቢድ እዩ። እዚ ንእሽተን ካብቶም ድምፂ ስለ ዘይብለን እተን ኢንስትሩመንት ርሕቀት ኣለዎ። ድሓር መጨረሽ እንዲያውም ኣነ ከዓ ምስ ረሓቅክዎም ንሶም እውን ሓዲጎሞ ካሊእ እናፀወቱ ኣነ በይነይ ይደርፉ ነይሮም መስለኒ። ድሓር ክሪኦ ተለኹ እቲ ካብቲ ሙዚቀኛ ካብቲ ሙዚቃ ርሕቕ ክትብል ከለኻ እቲ እንትን ይስምዓኒ። ኣጋጣሚ ግን እቲ ከም ዝበልኩ እቲ ሰራዊት ሞራላም ባዕሉ እዩ ዘድምቖ፣ ባዕሉ የጣቕዕ። በቃ ሞቅ እዩ ዘብሎ። ደስተኛታት እዮም። ዋላ ብፅባሒቱ ረኺቦም ነይረ ተወሰኑ እቶም ሰራዊት ብጣዕሚ እዩ ደስ ኢልዎም። ንሕና በቃ ሓሪቕና እዚ ዝመስል ሰራዊትስ ብጥርሑ ብዘይ ሙዚቃ ትፃወቶ ገለ መለ ኢልካ ትበሳ። እሶም ግን ድሓር ዋላ ንዓናስ ናፎቶና የኸድና እቲ ብጥርሑ ምዃኑ ሮድሮ ግን በቃ ደስ ይብል ነይሩ። እቲ ሰብ ከጣቕዕ ከሎ ናይ ባዕሉ ቴምፖ ሒዙ እዩ ዘጣቕዕ ገለ ግን ደስ ዝብል ሞመንት ግን ነይሩ ኣብቲ ከባቢ። ከባቢ 10 ገለ መለ መድረኽ ኢና ሰሪሕና፣ ብኸምዚ ኢድና እናጣቃዕና። ካብኡ ሃሎ ሃሎ ረኺብና፣ ሸሞንተ ባትሪ ትወስድ። ጽቡቕ፣ ኣብቲ ከባቢ ጽቡቕ ምንቅስቃስ ጌርና፣ ደስ ኢልዎም። ብዙሓት ባይዘወይ፣ ዋላ ኣርቲስት፣ ዋላ ዝብሎም መናእሰይ፣ እዚ ኣብ ሳምሪ ነበሩ፣ ኣብቲ ምሳና ዝስዕስዑ ነበሩ፣ ዝበዝሑ ተጋዲሎም፣ ዋላ ብግልፂ እዮም ነጊሮም፣ ዋ፣ ንስኻ ትጋደል ኣለኻ ገለ ኢሎም። ከምዚ እንደ ያው እቲ ፊዚካሊ ድዩ ወይስ ኣብ ምንታይ ቅርፁ ይፈልጥ፣ ግን በቃ እቲ ሰብ ምስ ረእይዎ ኩሉ ምስ ተጋደለ ብጣዕሚ ሞቲቬት ኮይኖም ብዙሓት ሰባት እዮም። ከምዚ ንስኺ ዝበልክዮ ኣለዉ ግዲኦም ኢልና ከምዚ ኮይንና ከምዚ ከምና፣ ጽቡቕ እዩ እቲ ጥበብ። ሓደ ሓደ ግዜ ደስ እዩ ዝብለካ፣ ከምዚ ትብለካ ተላ እዛ ኣነ ኣዋፂኤ ማለት እዩ። ኣብዚኣ ዋላ ኣብቲ በረኻ ይረኽቦም፣ ኣብዚኣ ሳምሪ ዝሰራሕካያ እኮ እዩ ምስ ረኣኹዋስ፣ ከምዚ ጌርና ወፂና፣ ከምዚ ጌርና ገለ ክብሉኻ ተለዉ ደስ ይብለካ። በቃ ኣብቲ ጥበብ ምህላየስ ጽቡቕ በቃ። ብጣዕሚ ጽቡቕ። ኣብቲ ብሓፈሻ ኸ ካብቲ ናትካ ሞያ ውፅእ ንበል እሞ፣ ሕዚ ኪነት ብፍላይ ነቲ ቃልሲ ገና ሕዚ እውን ኣይተዛዘመን። ህዝቢ ትግራይ ብኸቢድ መስዋእቲ መሊኡ ሓራ ዘይወፀ መሬታት እውን ኣሎ። እቲ ቃልሲ እውን ይቕፅል እዩ ዘሎ። ዓወታት እውን ሓየት ሰራዊትና እውን ፀላእቱ እናደምሰሰ ዓወታት እንዳመዝገበ እዩ ዝርከብ። ኮይኑ ግን ነዚ ኩነታት እዚ ብዝድግፍ መልክዑ እቲ ኪነት ኣብ ምውፅኡ ኣብ ምንታይ ብርኪ ኣሎ ኢልካ ትሓስብ? እቲ ቅኒቱ እንታይ ይመስል? ሕዚ ሓደ ሓዲኦም ከልዕሉ ከለዉ ኣብ ትሕዝቶ ፀገማት ኣለዉ ዝብሉ ኣለዉ። ሓደ ግዜ ሰሚዕካዮም ዘይትደግሞ፣ ከምኡ ድማ ኣብቲ ሞራል ኣብቲ ምልዓዓል ጥራሕ እምበር ካብኡ ንቐፃሊ ግዜ ተሳጋሪ ዝኾነ ግጥምን ዜና ኣብ ምስራሕ ክፍተት ኣሎ ዝብሉ ኣለዉ። ስለዚ ቅኒት እቲ ኪነት ከመይ ክኸውን ኣለዎ ትብል? ፀጋ ልኡል፣ ሕዚ ዘለካ ነቲ ሕዚ ዘሎ ሃዋህው ዘለካ ኣረኣእያ ከመይ ኢኻ ትጥምቶ? ብዙሓት ኣርቲስታት እውን ኩሉ ነናይ ዓቕሙ እዩ ዘበርክት ዘሎ፣ እሱ ብሰናይ ኢኻ ትቕበሎ። ግን ክዕረዩ ዝግብኦም ነገራት ድማ ዘለዉ ይመስሉ። ልክዕ እሱ ያው ኣብ ከምዚ ኩነታት ያው ሰብ ሰስምዒት እዩ፣ ሰስምዒት እዩ ዝገልጽ። ኩሉ ሜዳ ወፂኡ ግድን ዲሽካ ክትኩስ ይብል፣ ጸላኢኻ ምጽላእ ባዕሉስ ኣነ ምግዳል ዝሓስቦ እና እቲ ጥበብ እውን ብዝኸኣሎ ሰብ ብዙሕ በቃ ቁፅሪ ዘይብሉ ደርፊ እዩ ሰሚዕና። ኣና ያው ኣብቲ በረኻ ስለ ዝነበርና ስልኪ እውን የብልና፣ ኔትወርክ እውን የብልና። ከምዚ ዝነበርኩ ነዊሕ ጉዕዞታት ስለ ንጓዓዝ ነበርና፣ ቻርጅ እውን ብዙሕ ይንረክብ። ስልኪ እውን ኣብ ወርሒ፣ ኣብ ክልተ ወርሒ ኢኻ ትረክብ ንእሽተይ ኔትወርክ። በቃ ኣፍቂድካ ዘይክፍቀድ እውን ይኽእል እዩ። ኣይትደውሉ እውን ክትበሃል ትኽእል ኢኻ። ድሕሪ ኣይትደውሉ ተባሂሉ ኣይትድውልን። ድሕሪ ዝደወለሉ ግን በቃ ቤተሰብካ ረኺብካ ጥራሕ ኢኻ ናብ እንትን ትብል። እና ምስ መፃና ምስ ረኣናዮ ሬድዮ በቃ ስምካ መዓት ደርፊ ደስ ይብለካ። ከምዚ ዝበልክዮ ግን ሆይ ሆይ ጥራሕ ግን ክንከውን የብልና። ያው ንኩልና ሆምወርክ እዩ እዚ። ነባሪ ከምቶም ካልኦት ደርፊ ገድሊ እስካዕ ሕዚ ወፈር ተበገሲ እዩ። ወፈር ተበገሲ ክንሰርሕ ይንኽእል ኢና። ከምኡ ዓይነት ክሰርሕ ይከኣል እዩ። ስለዚ እቶም ናይ ቀደም ጥበብ ሲ፣ እቶም ጥበበኛታት እናረአናዮም ምስ ዝበልኩ ናይ ፅባሕ ንግሆ ሰላም ምስ ኮነስ ናይ ገዛ ስራሕ እዩ፣ ናይ ገዛ ዕዮ እዩ። ግን ዝብለ ክሪኦ ከለኹ ግን ብጣዕሚ ደስ ደስ ዝብሉ ስራሕትታት እዮም ዘለዉ። በቃ ብጣዕሚ ደስ ዝብል ኣለዉ። ብኡ ልክዕ እውን በስል በስል ብስል ብስል ብጣዕሚ ብሱላት ስራሕቲ ኣለዉ። ግጥምታት ዘለዎም ኣለዉ። ብዙሕ ሰብ እዩ ዝጠይቐካ፣ እዚ ከምዚ ደርፊ ተኸውን፣ እዚ ከምዚ ደርፊ ግን ሓሪፍ ገለ ይብለካ እና ፅቡቓት ኣለዉ እዮም። ኣብ ርእሲኡ ፅቡቓት ንስራሕ እየ ክብል ዝኽእል ካሊእ። ሰናይ፣ እዚ ኣብ በረኻ ዘጥረኽሞ ኣጋጣምታት ዝፈጠሮ ብፃይነት ኣሎ፣ እቲ ዓንተቦ ተልዕሎ ዝነበርካ፣ ሕዚ እቲ ኣብቲ ናይ ቀደም ኣብቲ ናይ 17 ዓመት ብረታዊ ቃልሲ ዝነበሩ ከየንቲ ኣብቲ በረኻ ብጣዕሚ ፅቡቓት ስራሕቲ ሰሪሖም፣ ብፆት ኮይኖም ብሓንሳእ ኮይኖም ካብኡ ከተማ ምስ ኣተዩ ተበታቲኖም ነናይ ውልቆም ስራሕቲ ክሰርሑ ትሪኦም፣ ፅቡቕ ስራሕ ዝሰርሑ ኣለዉ፣ ብኡ ከዓ ዝጠፍኡ ኣለዉ። ንስኻትኩም ከ እንታይ ትሓስቡ? ማለት ካብቲ ናይ ርሑቕ ግዜ ዝነበረ ተመክሮ፣ ፅቡቕ ፀፅቡቑ ተመክሮ ወሲድኩም ኣብቲ ከተማ እውን ሓቢርኩም ንምስራሕ፣ ሕዚ በብከባቢኡ ሕዚ እውን መሊእኻ ከተማ ተኣትዩ ዝበሃለሉ ኩነታት የለን። ሰራዊት ናብ በረኻ እዩ ዘሎ፣ ውግእ እዩ ዘሎ። ንኡ ከይድካ ምትብባዕ፣ ንኡ ከይድካ ምህዳስ እውን ኣገዳሲ ክኾን እዩ። ትወፍሩ ኢኹም ሕዚ እውን፣ ርግፅ እዩ። ግን ሰላም ምስ ኮነ፣ እቲ ኩነታት ምስ ተቐየረ ኸ፣ እቲ ብፃይነት ኣምፂኻ ኣብ ከተማ ብሓባር ናይ ምስራሕ፣ እቲ ኣርት ናይ ትግራይ፣ እቲ ኪነት ሓፍ ንምባል ክትሰርሕዎ ትሓስቡ ስራሕ እንታይ ኣሎ? ናብ ዝሰራሕካዮም ስራሕቲ እውን ኣሎ፣ ብቐጻሊ ዝሰርሖም ስራሕቲ እውን ኣብኡ ብዝርዝር ክንመጽእ ስለ ዝኾንና፣ ግን ኣብቲ ሓፈሻዊ። እሱ ሕዚ ያው ንሕና ጠርናፊ የድልዮ ይመስለኒ ጥበብ። እስካዕ ሕዚ ኣብ ትግራይ ጥርኑፍ ኣይኮነን ጥበብ። ብላዕሊ ሄድ ገይሩ ዘመሓድሮ ሰብ የድልዮ እዩ። ስእልካ ዝድርበ ይኮነ። ከምኡ እንተኮይኑ ዝሮ ዝሮ ሕዚ እውን እቲ ትማሊ ነበረ እዩ ክድገም። ትማሊ ከተማ ምስ ኣተዩ ተበታቲኑ እቲ ሰብ ነናይ ባዕላ ናብ እንጀርኡ ከይዱ። ሕዚ እውን ድሕሪ ጠርናፊ ዘይብሉ ከምኣ እዩ ክኸውን። ጠርናፊ ጌርካ ጥበብ ዝዓብየሉ ካብ ላዕሊ ትኹረት፣ እዚ ዝኾነ ጅማሮታት ከም ዘሎ ይሰምዕ። ግን ስኢልና እውን ኣብ መሬት ዝወረደ ነገር የለን። ጅማሮታት ምስማዕ ከዓ ብዙሕ ዓመት ኢና ሰሚዕና። ሕዚ እውን ብላዕሊ ትኹረት ተገይርዎ። እንታይ ፀገም እኒኦ? ብሚኒስትር ደረጃ እኮ ጥበብ ክምራሕ ይከኣል እዩ እኮ፣ ምንም ፀገም የብሉን። ማለት ይከኣል እዩ፣ ብደንቢ እዩ ዝከኣል። ፅቡቕ ሰብ፣ ፅቡቕ ነገራት ፕሮግራማት ተገይሩሉስ ፅቡቕ ስራሕትታት ክስራሕ ይኽእል እዩ፣ ትኹረት ተተገይርዎ። እስካዕ ኸዚ ከም ዝበልክዮ ኣብ ቃልሲ ኢና። ሕዚ ንሕና እዚኣ ክፍተት እዚኣ እውን ኣጋጣሚ ንሕና ናብ ዓዴት ከባቢ በዚ እናረኣና ኢና ነርና። ፈረስማይ፣ ሰግሊ፣ ዓዲ ሕፈሮም፣ ዕኒኒ፣ እንትጮ፣ ዓድዋ፣ ኣብ 10 ገለ ስራሕትታት፣ ማሕበረ ዲጎ ከይድና ነርና። ኣብቲ እቶም መናእሰይ፣ እቲ ህዝቢ፣ ሰራዊት ኢልና ንሕና እዘን ከተማታት 10 ገለ በለ ከተማ ዝኾና ኣርኢና መፂና። የቐንየልና። ፅቡቕ እዩ እኒኦ፣ ሰራዊትኩም ፅቡቕ እዩ እኒኦ። ምስቲ ህዝቢ ካብቲ ዝነበረ ዝሓሸ ይመስለኒ። ገና እቲ ውግእ ከይተገባደደ ኢና የቐንየልና ኢልናዮ። ደስ ኢልዎም። ብቐዳማይ ተቸጊርና፣ ማይ ፀሚእና፣ ፀጊምና ሪኦምና። ሕዚ ዕኒኒ ዝበሃል ዓዲ እኒኦ። ኣብዚ ናብ ነበለት ውሽጢ እትው ኢልካ እዩ። ኣብ ነበለት እውን ርኢና ኢና። ኣብኡ ከይድናስ፣ ኣብኡ ዝወዓልናሉ መዓልቲ፣ ክሻፋ ነገር እውን ስለ ዝነበረት ቦታ ከይትወፅእ ተባሂልና፣ ኣይ፣ ብጣዕሚ ጠሚና ውዒሉ። ምሉእ መዓልቲ እኽሊ ዝበሃል ረኸብና፣ 10 ሰዓት ኮይኑ ብጣዕሚ ጠሚና ኣነ። እንታይ ዝኾነ ነገር፣ ገለ ነገር ተንገብር ፅቡቕ እዩ። ድሓር ምስ ሲ ምሰለ፣ ምስ ሓደ ብፃይ ንኺድ፣ በላይ ዝበሃል ኣሎ፣ ንኺድ። ስቕ ኢልና ተወፂናስ፣ ተሓኒ ንእሽተይ ክልተ ሰለስተ ኣርባዕተ ገዛ ኣለዋ። ዝኾነ ነገር ድኳን ገለ ተሃልዩስ፣ ገለ ነገር ንረክብ ኢና፣ ንኺድ ንገለ ኢና ንወፅእ እሞ፣ ኮሚደረ ንረክብ ዝሽየጥ። ኮሚደረ ንረክብ፣ ኮሚደረ ጥራሕ ኮይና። እዚ እንዳ ቡና ዝኾነት ገዛ ረኺብና፣ ቡና ቆልዓ ገለ ትሸይጥ፣ ምተርልና ኢልና። ግን ሽጉርቲ የለይ፣ እንጀራ የለይ፣ ገለ የለይ። ድሓር ጎበዝ እዩ እሱ ንቑሕ እዩ። ኣነ ምንም ክገብር ኣይክእልን፣ እንጀራ ግን ንለምን ገለ ተባሂልና፣ ከይዱ እሱ ክልተ እንጀራ ረኺቡ ኢሉኒ። ሓንቲ ሰበይቲ እውን ሓንቲ ሽጉርቲ ሂበንኦ። እና ብጣዕሚ ኣባሊዓትና እታ ሽጉርቲ። እዚ ከይድና፣ ዘን እንጀራ ልሃባኻሲ፣ ከምዚኣ ብቐዳማይ ልሃባኻሲ፣ ንዓና እዩ ቴንኪው ንብለን ኢለዮ። ከይደ እንደ ስኢነየን ገለ ኢሉኒ። እሞ ኣነ ልኽእለን ቸክ ንግበረን ኢልና ንኸድ። ተን እንጀራ ልሃባና ኣጋጣሚ የነበራ ተዓፅዩ ነይሩ። ተን ሽጉርቲ ግን ከይድና ሓሚመን እየን ነይረን። ከምዚኣ ሓንቲ ሽጉርቲ ሂብክናና ነይርክን እሞ ብጣዕሚ የቐንየልና። በኸየን በቃ ደንጊፀን። እንታይ ክብለኪ ደልየ፣ በቃ እቲ ዝገበረልና እዩ። ብኣካል እውን እቶም ዝሓደርናሎም ዝነበርናሎም ከባቢ እውን ከይድና ሰላም ንብሎም። እቲ መንግስቲ ዝሃበና ዕማም እውን የቐንየልና ኢልና ኣጫዊትናዮም ኣዝናኒናዮም ኢና እናሰራሕና መፂና። እቲ ህዝቢ ከመይ ኣሎ ሞራሉ ኣብቲ መላእ ትግራይ ስለ ዝዘርግሕ? ሕጉስ እዩ። ሕጉስ እዩ፣ ደስ ኢልዎ መፂኡ፣ ሳዕሲዑ፣ ቀሾ ይትብሎ፣ ገለ ይትብሎ። ምኽንያቱም ተረዲእዎ እዩ እቲ ሰብ፣ በቃ እቲ ጦርነት ተረዲእዎ እዩ እንታይ ምዃኑ። በቃ ትግራዋይ ዝፀልአ ጦርነት ምዃኑ። ዝተወሰነ ሰባት ንዝሓየልዎ ገለ ብሱር ትግራዋይ ንምንፃፍ እዩ ታርጌቱ ምዃኑስ በቃ ህዝቢ ተረዲእዎ። ኣነ ኩላ ግዜ ዝዛረቦ ዝርድአኒ እንደገና ብጣዕሚ ዝተረድኦም ዝብሎም ኣነ ቆልዑን ዓበይትን እዮም። ቆልዑ ኣብቲ ገጠር ትኸዲ ብሬን ዘይሰርሐ ብዕንጨይቲ ብግዛዕ ብገለ እንዲያውም ዝቐረፅክዎ ኣሎ ዝፈረስ ማይ ከርእየኪ። በቃ ይዋግኡ በጠሊሎም ብጎማ ሰሪሖም እዮም። ዝሓዝ ዘሎ ብጣዕሚ ዝገርመኪ መን ነጊርዎም ኣይፈልጥ። ነቲ ድሽካ ዝሓዘስ ናብዚኦም ድፋዕ ሒዞም ዘለዉ። ነቲ ድሽካ ዝሓዘስ ብጎማስ ሽፋን ይህበሉ። መን ኣምሂርዎም እዚ ጦርነት እዮም ወሪዶም። እቲ ቆልዓ እንተዓብዩ ብጣዕሚ እዩ ተረዲእዎ እቲ ኩነታት። ሕዚ ከዓ ብደንቢ ከይድካ ተርእዮም እንተለኻ ብጣዕሚ መንፈሶም ሕጉሳት እዮም፣ ደስተኛታት እዮም። ሕዚ እሞ ከዓ ዝገብሩልካ እዮም ዝጨንቆም። ምክንያቱም በቃ ዝለክ ኣለኹ እዩ፣ እዚ ገይርኩምና፣ እዚ ገይርኩም፣ እዚ ዝሓገዝኩሞ ሰራዊት የቐንየለይ ኢልኩም ኣሎ። ብትኹረት ኩላ ግዜ ነቒሕና ዓድና ክንሕሉ ኣለና እየ ዝብል። ድሕሪ ሕዚ መቸም ተጋጊና እውን ድሕሪ ሕዚ እንድዒ ንመፅእ እውን ኣይመስለንን። ከም ትግራይ ግን ንጋገ ኢና ዝብል ግን ህዝቢ ትግራይ ሕዚ ዝበፅሖ ኲናት፣ ሕዚ ዝረኣዮ ግፍዒ መከራ፣ ሓሳረ መከራ ብውሑዳት ሰዓታት ከም ዘዋጊዕኻ ዝውዳእ እውን ኣይኮነን። ብዙሕ ማሕበራዊ፣ ፖለቲካዊ፣ ቁጠባዊ ኩሉ ዓይነት ዕንወት እዩ በፂሕዎ እቲ ህዝቢ። ግን ሳላ ህዝቢ ትግራይ ዝኾነ፣ ሳላ ዘይከኣል ዝኽእል ጥንኩር ፀዋር ህዝቢ ሳላ ዝኾነ ወፂዎ ኣብዚ ብርኪ በፂሕና ንምዝራብ እውን በቒዕና።